4 ኪሎ ኢሳያስ ማመን ያቃታቸው ካርድ ተመዟል። በግራጁ ፋኖና ህዋትን እያስታጠቀ በቀኝ እጁ ለድርድር ዝግጁ ነኝ የሚለው ሻዕቢያ ከአዲስ አበባ በኩል እጅግ አደገኛ ሰይፍ ተመዞበታል። ይህ ሰይፍ የኤርትራን አገርነት ጭምር ጥያቄ ምልክት ውስጥ የሚከት መሆኑ ፕሬዝዳንት ኢሳያስ አፈወርቂን ያስጨነቀ ሆኗል። በትላንትናው ዕለት በሆርን ሪቪው ላይ የወጣው ጽሑፍ የኤርትራ ሀገርነት እውቅና አነጋጋሪ ጥያቄ ተነሳበት። የኤርትራ ሀገርነት እውቅና እንዲመለስ የሚጠይቅ አነጋጋሪ ጥያቄ ቀርቧል። የኤርትራ ሀገርነት እንዲመለስ የቀረበው ጥያቄ ህጋዊ ማዕቀፎችንም ጭምር የጠቀሰ ነው። ይህንን ጥያቄ ተከትሎ በኤርትራ ፖለቲካ ድምጽ ያላቸው ምሁራን ቁጣቸውን እየገለጹ ነው። ይህው ጥያቄ የቀረበው በሆርን ሪቪው ድረገጽ በቀረበ ሰፊ አተታ ላይ ሲሆን ጉዳዩም በኤክስ በቀድሞ ትዊተር በስፋት እያነጋገረ ይገኛል። ኤርትራ ወደ ጦርነት ውስጥ ቢገቡ ምን ሊፈጠር ይችላል ብላ ሕጂ ከም ንሪኦ ዘለና ኣብ 3-4 ቦታታት እንተሪእኻዮ ነዚ ድራማ ብዝሰፍሐ መልክዕ ክሰርሑሉን ክጉስጉስሉን ኢና ንርኢ ዘለና። እንታይ ኢኻ ይነግረካ ኩሉ ግዜ እቲ ዝግበር ስራሕ ናቶም ኮኦርዲኔትድ ስራሕ ምዃኑን ደይ መደይ ተባሂሉ ነቲ ኩነታት በቲ ሆርን ሪቪው ከውፅዎ ከለው ካልኩሌትድ ዝኾነ ምንቅስቃስ ከም ዝነበረ ኢና ንርኢ ዘለና። ንሉላውነት ናይ ኤርትራ ዳግመ ግምት ዝገብር ኢትዮጵያ ድማ ኤርትራ ድማ ነቲ ልኡላውነታ ክንገድፎ ኢና ወይ እውን ናይ ኤርትራ ልኡላውነት ዝተቐበልናዮ ወይ እውን ሬኮግናይዝ ዝገበርናዮ ክንኣልዮ ንኽእል ኢና ዝብል ዘረባ ብኩሉ መንገዲ እዮም ዝሰፍሐ መጥቃዕቲ ዝገብሩ ዘለው። but thanks God ኤርትራ ነዚ ኩነታት ዝበቀረባ ትከታተሎ ስለ ዘላ ቅልጡፍ ዝኾነ መልሲ ጥራይ ዘይኮነ ዕምቆት ዘለዎ መልሲ ክትህብ ጀሚራ ኣላ። and this is why ኣብዚ እዋን እዚ ኤርትራ ነቲ ሚድያ ነቲ ኩነታት ናይ ሚድያ ብዝበለፀ መንገዲ ትጥቀመሉላ ዘብለኒ ዘሎ ሓደ ንስ እዩ። ተስፋ ዝህብ ኩነታት ኢና ንርኢ ዘለና። ንዝቕፅል ወለዶ ድማ እዚ ዓይነት ናይ ሚድያ ፕሬዘንስ ክህልወና ምዃኑ ኢና ንምህር ዘለና። ዝመሃር ዘሎ ሕብረተሰብ መንግስቲ ኤርትራ ሸለሊሉ ዝሓልፍ ዘይኮነ ንዝግብኦ ኣብ ግዜኡ ዝምልስ እናኾነ እዩ ዝመፅእ ዘሎ። ኣብዚ ኩነታት ክንሪኦ ከለና የማነ ገብረ መስቀል ነዚ ኩነታት ብፍላይ እዚ ናይ ሆርን ሪቪው ኣነ ቀልጢፈ ርኤ ኣብዚ ቻነለይ ብዝሰፍሐ ተዛሪበኩም ነይረ። እቲ ዝበልዎ ኩሉ ርኢናዮ ንልኡላውነት ናይ ኤርትራ ብኩሉ መንገዲ ዝፈታትን ሕቶ እዮም ገይሮም ዘለዉ። እንታይ ኢሉ መሊሱሎም ኣሎ? እቲ ብልፅግና ፓርቲ ዝበሃል ወይ ካዚ ፖቶምኪን ፓርቲ ኢሎም ፀዊዖሞ ዘለው ምስኡ ዝተሓሓዙ ምዃኖም ካደ ገይረኩም ነይረ። እቲ ሆርን ሪቪው ዝበሃል ምስቲ ብልፅግና ፓርቲ ዝተሓሓዝ እምበር ከምዚ ኢንዲፐንደንት ቲንክ ታንክ ገለ ወይ ከዓ ናይ ስነ ፅሑፍ ቦታታት ገለ ኢሎም እዮም ክገብርዎ ዝፍትንኖ። ካብቲ ኢነር ሰርክል ካብቲ ውሽጣዊ መትንታት ናይቲ ብልፅግና ዝወፁ ዘሎ ሕማቅ ኣጀንዳ እዩ እዚ። that's why እዚ ኣቃሊልካ ክረአ የብሉን ኢላ ኣነ ብናተይ ትንተና ይበሉ ነይረ ነዊሕ። መንግስቲ ኤርትራ ድማ ፅቡቅ ገይሩ ስለ ዘንብቦ ዘሎ ኣብ ዝግባእ ግዜ መሊሱ ኣሎ። ስለዚ እንታይ ኢሎም ፅሒፎም ኣለው? are indeed strange breed who can float with a straight face, outlandish and ludicrous assertions cloaked in academic grab. እንታይ እዮም ዝገብሩ ዘለው? እዚ ናይ ብልፅግና ምሁራት ተባሂሎም ዝጥቀምዎ ዘለው ናይ ብሓቂ ዝሕዝኑ ብሽም ትምህርትን ብሽም ሳይንስን መፅናዕትን ተባሂሉ ደይ መደይ ተባሂሉ ዘየለ ዝኾነ ይኹን ብኣካደሚካዊ ኩነታት ሓሲቡ ኣብ ባይታ ክሰርሕ ዘይክል ቦግ ኣቢልካ ኣምፂኻ ከም ሓደ ጭቡጥ ሓቂ ጌርካ ምቕራብ ናይ ብሓቂ ዘሕዝን ነቲ ኣካደሚክ ፔፐርስ ዝበሃል ድማ ክብረቱ ዘጉድል ምዃኑ እዩ። ሕጂ ናይ መወዳእታ ክፋል ናቶም እንታይ ገይሮም ኣለዎ ብለው for Ethiopia to ነቲ ኢትዮጵያ ሂባታ ዝነበረት ናይ ኤርትራ ንኢትዮጵያ መጀመርያ ከም ማዘር ስቴትስ ፐርሚሽን ናይ ከም ኣደ ወላዲት ፍቃድ ገይሮም እዮም ኣምፂኦሞ። እዚ ከዓ ንኤርትራ ዝሃብዎ ኣፍልጦ ተኣልይዎ ምዃኖም ወይ ክስዕብዎ ከም ዝኽእሉ መንግስቲ ኤርትራ ድማ እንታይ ኣሎ? መጀመርያ ናይ ኤርትራ ናፅነት ወይ እውን ልኡላውነት እውን ናፅነት ናይ ኤርትራ ናይ ኣብ ቢያቲ ገይሩ ዘቐበለና ሰብ የለን። ስለዚ ምናልባት ነዚያ ጉዳይ እዚኣ ዕሚቑና ክንርዳእ ስለ ዝደሊ ዘለኹ ኣነ ሓንቲ ነገር ክበኩም እየ። ኣብ ታሪክ ተመርኪስካ ክትሪኦ ከለካ ድማ ዝያዳ መረዳእታ ስለ ዝበና ፕሬዚደንት ኢሳያስ ዝበሎ እስከስሙ ኣብዚ ዋና ጸሓፊ ሽዑ ዝነበረ ፍሉይ ልኡኽ ሰዲዱ እቲ መስርሕ ቃላጠፈልኩም እንትስ ምስ ኣብ ኣዲስ ኣበባ ዘሎ መንግስቲ ተሳሚዕኹም ተገበርኩሞ ደኾነ ይመሓሸን ተባሂሉ የለን። ንሕና ንናፅነትና ዝኾነ ይኹን ሓይሊ ኣብዚ ዓለም ድሕሪ ኩሉ ከዓ ኣብ ኢትዮጵያ ዘሎ መንግስቲ ክፍርመልና ኣይንዘልን እዩ። ተሳሚዕና ክነቃላጥፎ ምስ ኣብ ኣዲስ ኣበባ ዘሎ መንግስቲ
عركنان محزنان سلزخونه مسؤول تسامعنا حجنا صنت كنمص ወይ ማለትና አይናጽነት መስሪያ ሆነ ቃላጥፎ አይንደልኒና ይልና አብና ቆሙን ተዘይኮኑ ሬፈረንዱም ከካይዳ ይኽልኒው ተባሂሉ ሬፈረንዱም ሕብራት ሀገራት አይካፈለን እንተይሉ ናይ ዓለም ማሕበረሰብ ብዝተፈላለየ ሓይልታቱ ከም ዝሳተፎ ገርና ሬፈረንዱም ከነካይዲና ተባሂሉን ተሞግቱሉ ይሽዑ ናይሽዑ ሰነዳት ሓደ በሓደ ከም ዝረጋግጽዎ ተዘኪምና ዝነበርና ናይ ፖለቲካ ሓላፍነት ነዚ እዋንዝን ነዚ ወለዶዝን ዘይኮነ ንመጻኢ ወለዶታቱን ትርጉም ስለዘለዎ ናጽነትና ከዓ ደምና ከፊልና ተቃሊስና ዘምጻናዮ ኣብ ርእሲ ምዃኑ ኣብ ናይ መወዳእታ ሰዓቱ ብፌርማን ብቀለምን ናይ ዝኾነ ይኹን ሓይሊ ዘይኮነ ብናይ ህዝቢ ኤርትራ ድምፂ ክረጋገጽ ኣለዎ ንሕና ዝትኮብ ናጽነት ኣብ ላንካስተር ሃውስ ዝፍረም ናጽነት ወይ بخال استفلالي من قد زوهابنا ناصنت አይንደልና በሕጋው መንገዲ ዓለም ዝፈልጦ ህዝቢ ኤርትራ ኣብ ሙሉ ዘድምጾሉ ናጽነት ኢና እንደል ተባሂሉ ናጽነት መሲ መንግስት ኢትዮጵያ በቀረባ ይኹን ብሩሑቅ ብጽቡቅ ድልየት ይኹን ብስተፈላልየ መንገዲ ኣብ ጉዳይ እዚ ኢድ ነሩ ወይ ሊዛረብ ንኻል ፖለቲካዊ ዕላማን ተዘይኮይኑ ኣብ ታሪኽ ዝተመርኮሰ ሓቂ ይብሉን መሰልናን ህላዌና ናጽነትናን በቃልስና ጥራይ ዘይኮነ በሕጋው መንገዲ ብናይ ህዝቢ ኤርትራ ሙሉ ተሳታፍነት ዝመጸንበር ብቡራኬ ወይ ድማ ብቅዳስ ብዝኾነ ይኹን ለግሲ ናይ ዝኾነ ሓይሊ ከም ዘይመጸ ደጊንካ ነቶም ባህልቱ ምርግጋጽ ሕማቕ ይመስለኒ እዚያን ሰማዓ ዘለና ሕጂ ታ ኩነታት ንሪኢኹማ ሓደ ካብቲ ንነገራት ኣብ እዋኑ ኣቀዲሙ እውን ብዝሰፍሐ መልክዕ ተሓሲቡሉ ከም ዝነበረን ካብ ኢትዮጵያ ክመጽእ ዝኽእል ነገራት ኩሉ ሲናሪዮስ ካልኩሌትድ ኮይኑ ንነፍሲ ወከፍ ሲናሪዮ ነዚ ነገራት እዚ ሓሲቦም ከተግብርዎ ዝኽኣሉ ብልሕንዲ ንባዕሉ ንሱ ካብኡ ንላዕሊ ግን እንታይ እዩ ስለምንታይ ነዚ ኩሉ ተኽእሎታት ሓሲቦም ክገብርዎ ክኢሎም ድሕሪ ኢልካ ጸብለልትነት ናይ ሓይሊ ስለ ዝነበሮም ኣብ ኢትዮጵያ ዝነበራ ስርዓት በንቂሮም ስለዝኣለይዎ ድሌታቶም ንኸስምሩ ኣብ ጣውላ ዓቕሚ ነይርዎም and this is why ናይ ኤርትራ ናጽነት ብዘየከራኽር መንገዲ ብዓለም ለኻዊ ሕጊ ወዲኦሞ ኣብዚ ጉዳይ እዚ ክንምለስ ንኽእለሉ ጉዳይ የለን ማለት እዩ ድራማ ክትፈጥር ኣጀንዳ ክትፈጥር ተደሊኻ ግን ኩሉ ግዜ ኣርእስቲ ትስኒኻ ንመለስ ሕጂ ነዚ ስለ ዝፈልጥ እዩ ኣቶ የማነ ዝምልሰሎም ዘሎ ስለዚ ናይ ኢንዲድ ኤርትራስ اوكي ني ኤርትራ ናጽነታ ዝሃባ የለን ባዕልና ህዝባዊ ጥራይ መጀመርያ ብደሙ ንዕጽምቱ ረኺብዎ ድሕሪኡ ድማ ብድምፁ ገይሩ ኣውሒሱ ንዓለም ምስክርነት ናይ ዓለም ጨቢጥ ማለት እዩ ኤርትራ's process of decolonization and inalienable right ናይ ኤርትራ ናጽነት ድማ ግቡን መሰሉ ናይቲ ህዝቢ ዳ እምበር ናይ ዝኾነ ይኹን ሓይሊ ግንዖ ወይ እውን ህያብ ኣይኮነን እዚ ከዓ ግቡእ ስለ ዝኾነ ከዓ ከም ካልኦት ሃገራት ኣብቲ ዝግብኦ እዋን ዝተዋህበ ይኮነን ታይዳ ስዒሩ ዋጋ ከፊሉ ዝረኸቦ እዩ ነቲ መሰለቲ ብሓይሉ ያረጋጊፅዎ ብሓይሉ ኣረጋጊፁ ግን ብሕጊ ድማ ደጊምዎ ማለት እዩ ስለዚ ኣብ ኣርባዕታት ናጽነት ናይ ግባእና ነይሩ ብሰንኪ ረብሓ ናይ ዓበይቲ ሃገራት ናይ ኣሜሪካ ይኹን ናይቶም ኣላይድ ፓወርስ ዝበሃሉ ዝነበሩ ፀቕጢ ኤርትራ መግዛእ መግዛእቲ ክትኣቱ ብኡ መንፅር ድማ ግጭፍ ዋጋ ንክትከፍል ተገዲዳ ነቲ ዋጋ ድማ ምስቲ ኩሉ ክበዱ ከፊላቶ ናጽነታ ረኺባ ጨቢጣ ማለት እዩ so these are the እዚቲ ክርገጽን ክሕለፍን ዘይክእል ሓቂ ንጥዕንኦም ወይ ከዓ ንእምሮኦም ይኹን ህይወቶም ክሓስቡ እንተደልዮም ትክክለኛ ታሪክ ምንባብን ትክክለኛ ነገራት ምስማዕን ምክትታልን ኣገዳሲ ክኸውን ብምባል መሊሶም ኣለው ስጥራይ ግን ኣይኮነን ወይዘሮ ሶፊያ ኣምባሳደር ሶፊያ ተስፋ ማርያም እውን ልክዕ እቲ ዕብዳን ናይ ብልፅግና ናብ ምሁራቱ ድዩ ወላ ለናቁርብ ዘይገድስ ኣብ ዝለዓለ ደረጃ በፂሕኩም ዘሎን ኩሉ እቲ ዝገብርዎ ዘሎ ናይ ምሁራዊ መጽናዕቲ ዝበሃል ድማ ጸቢብ ፀቅዒ ዝሓዘ ብኣይዲዮሎጂካዊ ዕላማ ኣጀንዳ ዝተደረኸ እምበር ንፍልጠት ኢሉ ዝስራሕ ከም ዘይኮነ ልዕሊ ኩሉ ድማ ብድንቁርና ዝተመልአ ከም ዝኾነ ኢና ንርኢ ዘለና እቲ ሕቡእ ኣጀንዳ ድማ ኩሉ ግዜ ነቲ ኣብ ውሽጢ ናይቲ 4 ኪሎ ዘሎ ሕማም ኣብቲ ገባሕርን ምርካብ ተባሂሉ ናይ ምስሕፋ ሕልሚ ዘሎ ንዑ ንምትግባር ዝግበር ምዃኑን እቲ ዕብዳን ወይ ከዓ እቲ ጽላለ ናይ ሕሉፍ ዝበለ ስስዐ ናይ ባሕሪ is there through ቀንዲ ከም ኤርትራውያን ክነስተውዕለሉ ዘለና ኢና ኢትዮጵያ ድማ የስ ኣብቲ ገባሕሪ የብላን
أفدق بحر نختركب جنز خلك لا يلن نتا أفدق بحرية بلان زبل كم دراما تتكيمك نتي غربتنا شجر مفتار صبو كم زي كونه نقول لاونتنا إيرترا نفسنا إيرترا متفاردما فتيك تقبلنا زلوا يكونن كمدما إثيوبيا ناتنا وين لاونتنا سلزي تقبلته non recognition will not undo Eritrea's independence سلزي إثيوبيا سلزي تقبلتنا لاونتنا وين ناتنا يلا مالتها يكونن سلزي إثيوبيا تحرك على تي تقبلاتنا مجمرة يكون تقبلاتنا تي ناتنا إيرترا سلزي إيرترا بزحات هجرات عالم أكل محبرة عالمية يعني كل كل بجزم لكم بعين حقي ناتنا لاونتنا تقبلنا له سجن وخلاي مخنا نير هاي كل وكالو قربتنا حق تسمع يكونن حيل سلازلا إيرترا تراي حجون دو إلى زلا مفلات يد اللنسو كم لما سيراك بحلبي وسيخ الله ماله حنتجن أكيد داسي صحفتي وتي الله ذات صحفت زيا ولا تابتنا يا مانا قبر أتو يا مانا قبر مسكال أبتحت جير والو دريتي beacon.com أبزبل حنت أكيد داسي article مسي الله لو نتنا إيرترا تايتبل ساقابزي أبتي مالو غمان ريتي sovereignty and irrevocable reality لذي نا إيرترا ناتنت يقول نايك بحر لولاونت فتين كاك غير زي المخانون period and full stop يلولو أبزي بزعبا ناتنت نا إيرترا يتزارب تا article كيت كومبليس عم ببوا بتعمل سبقتيا أنا تسمع طرايك كبكم أبزي انتهي زبل زلو بزعبا تكون تازلو يتزارب مجمريا إذا سبت Eritrea's independence is rooted in decolonization, war victories and international law ناتنا إيرترا ويقولوا لو نتنا إيرترا أبسلسته نتبتات ويون يا أبسلسته نتبتات تمركزين مجمريا مجزء تاوي سرجلوي إيرترا أكلنا يتم كلنا كما حجرات أفريقيا أبتحت مجزءات حادة يكون استفلا لجزءاتي معربوية سلزنا برد ناتنا كم لك كم قالوا حجرات زق بعينيرو سجن تقاعدون دعريلا كلا إذا ما إيرترا أبوجت عويتها ناتنا ترغيبا سلزي مجزء تاوي بيز اللوا مسرت اللوا بقال سدما زتعوتت هجريا سالساي دما بعلم لخاو حق دما بريفرندم غيرا زرغاغص اوتي سلازي كل انت دمير تاريخايو إيرترا نناصنتا مانم كدفرو زخل كمزي يله إثيوبيا دما نا إثيوبيا تقبلت زي تقبلت دما أقداسن زلو أيكون توسخ نجار تراي وبدما military history and liberation okay Eritrea's independence مجمريا نا 3 عامات كوينات كسع كندي كبي كم زنبره إيرترا دما صيرا واغا كفيلا ناصنتا كم زرغبت يزنغر زلو أبتو كينات كازن برا بإثيوبيا 114 شيء إثيوبيان وتهدرات كم ستحزو captured تتحزو زي مالتي كاتيلو legal and historical foundation إلو Ethiopia's claim to statehood alliance with the مستي نا إيرترا claim to statehood كم حجر نخد كون هايزي مونتفيديو زبال convention على ملخاوي سمم مالتي criteria define territory permanent population effective government and foreign relations هذا حجر كبهال تقوينو كم تنات definition على مالتيو انتهي زبلالو defined territory تدوبناتو استحنصص تقوينو استمدبن تقوينو قتيلو permanent population كل جزء كم تحجرتي ابتحجرتي زي قاتاتي نبرخم زنبرو effective government نمريتو نسمعين بحرك قاصر زغل منجست انتلو كم لما foreign relations مس وصاي دما دبلوماسي جبر زغل تخين سلازي كلن زنطات تاب قرن افريقيا بزلون لعلي ملو حجر زو قاصر منجست انتلو إيرترايو سلازي ابتشنت اتمتسان سلسن دما ريفرندم غيرو نتكونتات حنساب النحوارون ودي وي economic exploitation and reparations زيا حنت كابتي منجس إيرترا زي زاربلا غن ابزيا صبق يرا سفير هذا منجس إيرترا دما أبدأ المجارجة يحسب الله ويسرح الله كله خمس غل قمة تبني نزيا article post سلز جبروا تايز بنزله مجمريا إثيوبيا كنا من تاني إيرترا كم زمزمزتا إثيوبيا allegedly siphoned of Eritrean port revenues US based rents a new station and looted industries إثيوبيا أبي إيرترا خلو كنا من تاي كم سرقة هذا كل تي أبورت أبوده بزر كم زنبرة أتاويتها بمولو لما نسي إثيوبيا وزو خمس زنبرة كمرما أمريكا أبقى أنيو بيز نيروم نتبيز ما جزء نايكراي يخفلوا نيروم كل زجنزب إثيوبيا توزع نيرا سالسايد ما تي إندستريا بيرتراز نبر فابريكاتات كم يجيرهم سرقهم كم زو صدوا زي التي جا حزبي إيرترا زور دوقفعي إيرترا كتحطوا اللي تغل مالتي قال Eritrea holds unreconciled Ethiopian balances IMF recognized them as Ethiopia's liability أبتجي دعرنات الناس نبرة 5-6 عامات هدما ولا يا
كسب نقفات بس مالتيو ببر ስለተጠቀም ዝነበረት እቲ ኤርትራ ሒዛቶ ዝነበረት ብር ምስ ኢትዮጵያ ተሰማሚዖም ክመልስዎ ይከኣሉን ስለዚ IMF ድማ ኢትዮጵያ ዕዳናትኪ ክከፍልየለ ክኢልዋ ኣይከፈለቶን ሳልሳይ ድማ the article argues Ethiopia owes tens of billions in reparation for occupation era damages ከምኡ ድማ እዚ አርቲክል እንታይ ይብላ ኣሎ ኢትዮጵያ ንኤርትራ ብቢልዮና ዝትመን ዕዳ ናይቲ ኩሉ ኣብቲ ግዜ መግዛእቲ ዝፈጸመቶ ከም ክትባ ከም ዝግባእ ስለዚ እዚ ነጥብዚ ብዝሰፍሐ መልክዕ ክዝረበሉ ዘለዎ እዩ ሃገናዕ ክብለ ይደሊ ነዛ አርቲክል ዝፀሓፈ ኣብ ሬትሲ ቤከን ዝብል ዌብሳይት ኣሎ ጽቡቕ ዝኾነ አርቲክላት ዝጽሕፍዎ ዘሎ ኤርትራውያን እዮም እንኳ ሓጎሰና ከምዚ ዓይነት ዝዛረቡ ሰባት እውን ኣብ ንሕና ኣብዚ ሚድያና ንዛረበ ኢና ግን ብኣካደሚክ ደረጃ ከም አርቲክልስ ደረጃ ክወርድ ከሎ ንኢትዮጵያውያን ክስምዖም ምዃኑ ፍሉጥ እዩ ሎሚ ኣይከፍሉናን ክኾኑ ይኽእሉ እዮም ገለመለ ምስ ግዜ ግን እዚኣ ብፍጹም ክትስገር ዘይብላ ኣነ መቸም ኣብዛ ዓለም እንተለኹ ምስ ኤርትራ ኣብ መንግስቲ ክሰርሐ ወይ እውን ቤት ፅሕፈት ክሕዝያ የብለኩም እየ ኣብ ሚድያ ክህሉ ክእል ከይህሉ ክእል ከም ሓደ ዜጋ ናይ ኤርትራ ግን ነዛ ዘረባ እዚኣ ኩሉ ግዜ ከም ኣጀንዳ ክትለዓል ክደፍእ ክነብር እየ ኤርትራ ንጥልያን ንእንግሊዝ ንቱርኪ ንግብፂ ልዕሊ ኩሉ ድማ ነዛ ኢትዮጵያ ትበሃል ሃገር ሬፓሬሽን እስካ ሓሳ ክትከፍለና ክንደፍእ ከም ዘለና ብፍጹም ክርሳዕ ዘይብሉ ኣካል ናይ ታሪክና ኢለ ዝኣምናነ regional stability and contract to Ethiopia Eritrea is portrayed as a stable self-reliant state resisting corruption and foreign dependencies እዚ ኤርትራ ድማ ከም ቦትሩ ንፈልጦ ኣብ ነፍሳ ትምርኮስ ሃገር ናይ ደገ ድጎማን ሓገዝ ዘይትደሊ ሙሉእ ብሙሉእ ነፍሳ ክትቋፀር ትኽእል ሃገር ምዃና ኢና ንርኢ ዘለና ብግምጣል ኢትዮጵያ ኣብ ግንዑ ናይ ካልኦት ትምርኮስ ሃገር ምዃና ኢና ንፈልጥ ዘለና ብሓፈሻ ብዙሕ ነጥብታት እዮም ሂቦም ዘለዎ ኣብዚ እዚ ነገራት እዚ ድማ ኣስተውዒልካ ክረአ ዘለዎ እዩ እዚ ብሓደ ወገን ከሎ እቲ ካልእ ወገን ንዓና ብወገንና ኤርትራ ንሕና ጥራይ ኮና ንኢትዮጵያ ንኸሳ ዘለና ካልእ ኣንጻር ኢትዮጵያ ዘጋጥም ዘሎ ክልተ ሰለስተ ነገራት ክበኩም እየ ቢካዝ ኢትዮጵያ ብብዙሕ መንገዲ ክሲ ዝወርዶም ዘሎ ንኤርትራ ጥራይ ኣይኮኑን ኣብዚ እውን ብዙሕ ነይሩ ኣርቲክልስ እዚኣ እታ ሬትሲ ቤክን ፀሓፍናታ እኳ ሕጂ ኣይረኸብኮና ኣለኹ ግን ኣይሆፕ እቶም ትፈልጥዋ ኣብቲ ኣርቲክል ከይትክም ከተምፅሎ ትኽእሉ ፎርመር ሜቢ ኣት ኮንክሉዥን እዚ እቲ ኦሪጂናል ኣርቲክል እየ ፅሒፈ ይበኩም ነይረ ኣብዚ ገሊፀ ነይረ ኣብ መወዳእታ እንተረኸብኳ ምናልባት ፀሓፊ ክረኽበ ይከኣልኩን ኣለኹ ግን ድሓን ኣካል ግዜ ከምፃልኩም ክፍትነ ኦኬ እዚ እንታይ ንርኢ ኣለና እንታይ ከርእየኩም ደልየ ኣለኹ ኤርትራ ከምዚ ኢላ እናቐፀለት ከላ ምናልባት ሓንቲ ነገር ክህበኩም እየ ንሳ ድማ ኣብ ሱዳን ዘጋጥም ዘሎ ከዓ ምግንዛብ የድሊ ምክንያቱ ሱዳን እውን ነብሱ ዝኻለ ኣብ ልዕሊ ኢትዮጵያ ክሲ ምስርት ኣሎ ክንብል ንኽእል ኢና እቲ ዓይነት ክሲ ይስኸ listen to this one Sudan's authorities issued a red alert warning for floods on the River Nile on Tuesday. Two tributaries, the White and the Blue Nile, have recorded rising water levels for the past days, and several Sudanese states have already experienced flooding. Sudan's rainy season from June to October tends to lead to heavy downpours and can trigger floods. Speculation has been running high over whether another reason might be behind the current situation. Ethiopia's Grand Renaissance Dam, or GERD, which was inaugurated in early September. The hydro كم نريو زلنا قداينا السودان دما كم تريو زلو هذا لغلق تفتيرو له لغلق زدما برقص كتي تنيل ناب كارتوم كبابي مساكين سودانويان زي حلف لهم كاب شجر ناب شجر حنساب بدركي حنساب ببز حما غلو زدما من البات إثيوبيا ديما ديلا زفن وتصل زخونه دي تديغا زبل الزارة بارستغين له مخنياتو إثيوبيا انتايم زبلو زديغا غيرت زبالسي نتألق زقاطم زنبرا السودان حجاز ينير يبلو له انجاز وقت زرب مال حسوم كي عطف له اذا كنا تفتيروا له السودان دما منستر قدات وصاينا السودان دما نتو قداي كل تسمع مع اثيوبيا استقبره كم داق ما يكفتشوا خمس خونو قليص له ازغا انت يرينا له اجين قداينا الصومال مس فلوي لوخناي فلوي لوخناي ناي جبتي اب السودان اتيو كم تراخبون زغلص حبريتارينا لنا فورين مينستر ناي السودان مالتيو ابي الله تاسل انترينا فورين مينستر ناتومزي كمزي بدر عبد الله كم تري وطناكم ناب خارطوماتيو مستي مس جنرال البرهان تراخيبو خمزلون رلنا زي دما امونغو كلتيوم مغنات حدا بحاده نخسرحو اتزلو كنتا دما ممليسو تعلايمنت ناتوم يغصل كمزلو قتيلهم دما زي كم تري ودلهم برايم مينستر زغلصو مالتيو
ጉዳይ ናይ ሱዳን ቀደም መንጎ ወላ እኳ ምስ ግብፂ እንተኾነት ምስ ኢትዮጵያ እውን ረብሓ ነይርዋ እዩ ሕጂ ግን ኣብ ሱዳን ዘሎ መርሕነት ምስ ኢትዮጵያ እናወድዐ ይኸይድ ስለ ዘሎ ሙሉእ ብሙሉእ ኣብ ጎኒ ግብፂ ክኸውን ይኽእል እዩ ስለዚ ናይ ኤርትራ ምስ ኢትዮጵያ ዘሎ ኩነታት ናራኣናዮ ከለና ግብፅን ሱዳንን ፅቡቅ ዝኾነ ርክብ እናገበሩ ይኸድኩም ናይ ሎሚ ናይ ፅባሕ ጥራይ ዘይኮነ ሕጂ ናብቲ ዞባና ክምለስ እየ ኢትዮጵያን ለማዳከም ኢትዮጵያ የተፈጥሮ ሀብቷ እንዳትጠቀም ኢትዮጵያ እንዳትወጣ እንዳትገባ የሚያደርግ ጠላት ኢትዮጵያ አላት። ይሄ ጠላት እንደ ድሮ በራሱ መምጣት ትቶ ባንዳ እየፈለገ እያደራጀ ከም ትሪእዎ ዘለኹም ኣብ ብርሃን ጁላ እዩ ሰራዊቱ ብፈቐዱ ዝማረኽ ዘሎ ፀላኢና ንበይኑ ስለዘይከኣለና ካልእ ተጎራቢቱ መፅኡ ኣሎ ባንዳ ሒዙ መፅኡ ኣሎ ይብላ ኣሎ ምሩኻት ናቱ እንታይ ይብልዎ ኣለዎ ስምዑ መንግስት የራሱን ምርኮኞች የድሮን ጥቃት ኢላማ አድርጓል ተባለም። ጀነራሉ እየተዋጋን ያለነው ከጸረ ኢትዮጵያ ኃይሎች ጋር ነው ሲሉ ገልጿል። በአማራ ክልል የደሃ ኢትዮጵያ ልጆችን አሰማርቶ ከወንድሞቻቸው ጋር እያዋጋ የቀጠለው የብልጽግናው መንግስት ከሰሞኑ ያጋጠመውን ወታደራዊ ኪሳራ ተከትሎ በተለይም በሰሜን ወሎ ዞን የአየር ኃይል ስምሪት መስጠቱ የሚታወቅ ነው። በዚህም በተለያዩ አካባቢዎች ላይ የድሮን ጥቃቶች ደርሷል። በቀጠናው ተማርከው የታዩ በመቶዎች የሚቆጠሩ የመንግስት ወታደሮች ጉዳይ መነጋገሪያ ነበር። ከነዚህ አገዛዙ ደጋግሞ ከካዳቸው ምርኮኛ ወታደሮች መካከል አስተያየታቸውን የሰጡት ደግሞ ለራሳቸው ስልጣን ሲሉ በየቀበሌው እኛን መላካቸው ሳያንስ ምርኮኛን በድሮን የሚመቱ ናቸው ሲሉ ይገልጻሉ። ተማሪ እንታዮም ዝብሉ ዘሎ ኣብዚ ክርዳና ዘሎ ማለት አብይ አሕመድ ብሓፈሻ ውርደት እንዲወሪድዎ ዘሎ ዕብይ ዝበለ ውርደት እዩ ሰራዊት ሓያል ኣለኒ ዝለዓለ ስልጠና ዘለዎ ዓቕሚ ዘለዎ ብቅዓት ዘለዎ እናተባሃለ ዝፍከረሉ ሰራዊት ናቱ ኣብ ፈቐዱ ዝማረኽ ዘሎ ፋኖ ድማ ዓቕሚ የብሉን ሳክት ንሽተይ ዓቕሚ ዘለዎ እዩ ገለ እናበልካ ዝነዓቕ ዝነበረ ካብቲ ትፅቢቱ ወፃኢ ክድክሮ ስለ ዝፀንሐ ሕጂ ድማ ነቶም ዝተማርኹን ኮላይ ሓደ ነቶም ዝተማርኹ ሰባት ከም ዝተማረኽዎ ኣይኣምን እዩ ዘሎ ካልኣይ ድማ ነቶም ተማሪኾም ዘለውን ዕላማ ናይቲ ድሮናት ናቱ ይገብሮም ከም ዘለውን ብዓብዩ ምክንያቱ ብርግፅ እንተ ተማሪኾም ስእሊ ናይቲ ሰራዊቱ ሞራል ናይቲ ሰራዊቱ ወይ እውን ነቲ ሓቂ እውን ክነግሩ ስለ ዝኽእሉ ግን ኣዝዮም ውሕዳት 5-6 ሰባት ግን ኣይኮኑ ዝማርኹ ዘለዉ ብብዙሕ ግንባራት ብዙሓት እዮም ዝማርኹ ዘለዉ ስለዚ ሓደ ካብቶም ምርኮኛታት ድማ ብዙሕ ምስጢራት እዩ ዝወፅእ ዘሎ ኣብዚ እዚኣ ቪድዮ እዚኣ ብዙሕ ክዘውር ሰሚዕና ኣለና እንታይ ይብላ ኣሎ ዝምሩኽ ወታደር ስምዕዎ አገዛዙ ደጋግሞ የቀበሌው ይጻሉ የለኝም እያለ አገር ቤት እንዳይገባ በድሮን ጨፍጭፈው ምርኮኛን እዚህ ለመጨረስ ነው። ቀይ መስቀል መጥቶ እንዳይረከብ ዓለም መንግስታት እንዳያውቅ ድሮን የሰራው እኮ ህዝብ ለመጨፍጨፍ ሰራዊት ለመጨፍጨፍ አይደለም። ህዝቡ መስማት ያለበት ማለት ኦሮሚያ ክልልም ያለ ደቡብ ክልልም ያለ አማራ ክልልም ያለ ወጣት ማወቅ ካለበት ያመጣ የሚያስጨፈጭፈው ለስልጣኑ ነው። ስለዚ እዚ ሓደ ካብቲ ኣብ ብዙሕ ቦታታት እያ እዛ ቪድዮ እዚኣ ቫይራል ኮይና ዘላ ኣይ ቲንክ ብኩሉ መንገዲ እንተሪኢኻያ ድማ ዋላ እቶም ኣምሓራ ብኩሉ መንገዲ እዮም ፖስት ዝገብርዋ ዘለው ዋላ ንኣምን ዘለቀ እውን ገይርዋ ነይሩ ኣብ ወሎ ፎርስስ ትሬይንድ ሚሊሻ ሜምበርስ ኣቢ ብሓፈሻ ብዙሓት ሰባት ፖስት ገይሮም ኣለው እቶም ኣብዚ እውን ሓንቲ ፅሕፍቲ ነይራ ብእንግሊሽ ከማን ኢንተርናሽናል ኦዲየንስ ኢሎም ዝገበርዋ ይመስለኒ እስከ ተቐፂልና ንኣምን ዘለቀ ብኣምሓርኛ ፅሕፍ ነይሩ እዚኣ ነይራ ቀልጢፋ እናኸለት ተመፂኣ ክንሪኣ ኢና እዚኣ ብሬኪንግ ኒውስ ናይ ሰራዊት ናይ ኢትዮጵያ troops captured by Fano told Ethio 251 media it has been 5 years since I joined the EDF and the longing for home is intense. My family misses me daily and I miss them terribly. My son, my father, my ተምሩኻት ክሳዕ ክንደይ ተገዲፎምን ተጓሒፎም ከም ዘለዉ እቲ መንግስቲ ድማ ፈፂምካ ከምዘይ ግደሰሎም ዘሎ እዚ ቪድዮ ኣብ ብዙሕ ክዘውርየ ኣለኹ ናይ ብሓቂ ዘተሓሳስብ እዩ ብርሃኑ ጁላ ምሩኽ ከሎ ኤርትራ ከምኡውን በዓል ባጫ ደበለ ምሩኻት ከሎ ኤርትራ ከመይ ትሕዞም ነይራ እዚኦም ኣይኮነን ኤርትራዊ ንህዝቦም ንናቶም ወታደር ትማሊ እውን ዝክሕዱ ሰባት እዮም ኣብ ኩናት ሰብ ክማረኽ ከም ዝኽእል ክትፈልጥ ክትክእል ኣለካ ናይ ማንም ሃገር ወታደር ክማረኽ ይኽእል እዩ ኩናት ንስኻ ነቲ ከባቢ ስኻ ዘለኻዮ ጥራይካ ትቋፀር እምበር ንኩሉ ቦታታት ክትቋፀር ኣይትኽእልን ኢኻ ስለዚ ንስኻ በዚ ብትክክል ኣብ ድፋዕካና ተታኮስካ ከለኻ ብካልእ ግንባር ዘሎ ኣብ ጎንኻ ዝነበረ ብዝኾነ ይኹን ምክንያት ክእለ ይኽእል ከዝልእ ይኽእል ወይ እውን ክመውት እውን ይኽእል ስለዚ ፀላኢ ከኽብበካ ይኽእል እዩ ምምራኽ ዘሎ ኣካል ናይ ኩናት እዩ ሰብ መሪፁ ይኮነን ዝማረኽ ምክንያቱ
ክትቀትሎ ኢልካ ትዋግኦ ዘለካ ሰብ ክማርኸካ ከሎ ምምራኽ ገዲፉ ክቀትለካ ከም ዝኽእል ግምት ስለ ዘሎ ሰብ ቀልጢፉ ብምርጩ ክማርኽ ኣይደልን እቲ ነገራት ግን ሞት ድሕሸኒ ምምራኽ ምስ በለ በቃ ዕድለይ ክማርኽ ስለ ዝብል እዩ ብሓፈሻ እዚ ኣብ ኢትዮጵያ ወሪዱ ዘሎ ኩነታት ናይ ብሓቂ ኣተሓሳሳቢ ኩነታት እዩ ዘሎ እዚ ከምዚ ኢሉ እናሃለዎ ከሎ እቶም ምሁራት ኢና ባህልትና ኢትዮጵያ ዝብልዎ ዘሎ ከስማክም ሓንቲ ቪድዮ ኣላ ኣብዚኣ ንዓይ ዝገረመትኒ ከመይ ገይሮም እዮም ዝስፍንዎ እዚ ቪድዮታት ከዓ ይግረም እያ ያሳደገ ማህበረሰብ ነው የሚያውቀው ግን ያው ከምዚ ዓይነት ቪድዮታት እቶም ወታደራት ናይ ብልፅግና ዝገብርዎ ቪድዮ ኣሎ ንብዓቶም ቆፂሮም እቲ ኢትዮጵያ ዘላ ፈፂምካ ክትርዳእና ይትኽእልንያ ዘላ እዛ ሃገር እዚኣ ኣብ ከመይ ኩነታት ወሪድና ኣለና ናይ ብሓቂ ምስ መን ንዋጋ ኣለና ናበይና ንኸይድ ዘለና እንታይ ኢና ንገብር ዘለና ዝርዳእና ሰብ የለን እዚ ተወላዲ ናይ ኣምሓራ እዩ ኣብ ኣምሓራ ኢኻ ዝዋጋ ዘሎ ናይ ኢትዮጵያ ወታደር ኮይኑ ኣንጻር ህዝቢ ዝዋጋ ዘሎ እጂ ከቢድ ተፅዕኖ እዩ ዘለዎም ነቶም ሰባት ማለት እዩ ምናልባት እቶም ካብ ኦሮሞ ደምፆም ዘሎ ወይ ካብቲ ደቡብ ዘምፆም ዘሎ ፅልኢ ናይ ኣምሓራ ስለ ዘለዎም ክዋግእሉ ይኽእሉ ኮኑ እቶም ተወለድቲ ናይ ኣምሓራ ኣካል ናይቲ ሰራዊት ኢትዮጵያ ዝነበሩ ስርሖም እዩ ሞዮም እዩ ግን ናብ ኣምሓራ ከድካ ንስድራኻ ህረም ክብልካ ከሎ ካብዚ ዝኸፊ ነገር ተልእኮ ክመፀካ ይክእልኒ እዩ ከም ትሪእዎ ዘለኹም ድማ እንተቀተልካ ወዮ እንተተቀተልካ ወዮ ኩሉ ኮይንዎም ከምዚ ዓይነት ቪድዮታት ብዙሕ ግዜ ይወፅእ ሼር ይገብርዎ እዮም እምበር ኣነ እኳ ካብቲ ዘለዎ ቦታ ደሊኻ ንክትረኽቦም ከቢድ ስለ ዝኾነ ስለዚ ኢትዮጵያ ኣብ ከመይ ኩነታት ወሪዳ ከም ዘላ ምናልባት ንእሽተይ ናይ ፋኖ ሪፖርት ክንወስድ እንቅስቃሴዎች ናቸው የነበሩትኝ በዚሁ በወሎ ግንባር አካባቢ ወደ ውጫሌና እስከ ጊሸን ተለያየን አምባሰላ አካባቢ ጥሩ ስራዎች ተሰርተዋል። ያገዛዙን ሰራዊት አይቀጡ ቅጣት ተቀጥቷል። በየአቅጣጫው እንደምትሰማው በሁሉም በአራቱም ማዕዘን ወታደራዊ ሽንፈት እየደረሰበት ነው ያለው። አጠቃላይ ዘርፈ ብዙ የሆኑ ድሎችን ፋኖ እየተጎናጸፈ ነው ያለው። በጥሩ ሁኔታ ላይ ነው ያለው ትግሉና ሰሞኑን በሁሉም አቅጣጫ ጥሩ ድሎች እየተመዘገቡ ነው። كم نريد لنا أتي فانو ولا تكدانهم كتريهم كاللخاون I think to some extent حجوكو حب حدا ناب special forces أريهم كتب لهم تخليقها كجانني ليكم كنت فانو أعتقدم كنت مغلطة عمت أبزر ريبورت خمسهم كاللغو وتحضروا كدان استخدموا وحدات يوم نيرم مزحتهم سيفيلاو كدان كونغو من قال ملنج جوبري يوم نيرم لو مجن كسب قصنا معرخون ناجبرو دارجا مدوب سراويت أبز مسلول درجة بس يوم زلوا كتب التخليقها and this is also the moral nighty سراويت تمكرنا قسمه حيلنا وسده حيلنا دلبي خيط سلازلو أتكونتات كاب جزينا بجزي ني أبن جنرالاتون الداخرتناتون ممليسو نابأسو منا كفهم يخيرالو أتوم زحزنو خاجن انتاي بلوس كتوم أناليسيس نايتوبيانو يسعون إنهم يسمعوهم سكبزي ወደ ጦርነት ውስጥ ቢገቡ ምን ሊፈጠር ይችላል ብላችሁ የምታስፈራሩ የትውልድ ልብ የምታዝሉ አካላቶች ጦርነት ማለት መሳሪያ ሲተኮስ አይደለም። ጦርነት ኢኮኖሚ ነው። ኤርትራ በዚህ ጉዳይ ላይ የኢትዮጵያን ኢኮኖሚ በሚያክል መልኩ ጦርነቱን ተቋቁማና ተሸክማ የኢትዮጵያን ፍላጎት ልትቀለብስ የምትችልበት ቁመናና አቋም ላይ አይደለችም። ኤርትራ ብቻ አይደለም ከኤርትራ ጋር ሆነው ይህንን እቅድ ለማስፈጸም የሚሞክሩ ኃይላቶች ቢኖሩ እንደሚሞክሩትም ጭምር የነሱ የሚለው ጉዳይ የመጨረሻው ውጤቱን የሚያሳውቅ ጉዳይ ነው። ኢኮኖሚ ብቻ አይደለም፣ ዲፕሎማሲ እዚ ሕጂ ኣብ ኢትዮጵያ ምስ ኤርትራ ክዋጉ ዝፍትኑ ኢትዮጵያውያን ታሪክ ናይ ኤርትራ ጽቡቅ ገይሮም ስለዘይፈልጥዎን ስለዘይስተውዕሉልን እዮም ትብል ሓንቲ ኢንተርቪው ናይ ፕሬዚደንት ኢሳያስ ኣላ ትዘውር ኣላ ኣብዚ ቀረባ ከም ጻልኩም እያ ካልእ ግዜ ሕጂ ኣይዳለኾን ኣለኹ እምበር ነይራትኒ እያ እንታይ እዩ ዝብል ዘሎ እዚ ሕጂ ኣማነ ፈሊጡ ዝዛረብ ዘሎ እንዲ ድመስል ሻዕብያ ካበይ መፂኡ ናጽነት ረኺቡ ዘይርድኦም ስለ ዝኾኑ ሓቆም እዮም ካ ማለት ካብ ንእስነቶም ብሬን ዋሽ እናገበርካ እንድሕሪ ዕቤኻዮም እቲ ኩንነት ኣብ ባይታ ክርድኦም ስለ ዘይክእል ከምዚ ዓይነት ህውተታ ክገብሩ ይኽእሉ እዮም። ኤርትራ ኣካይዳ ናይ ኤርትራ ጽቡቅ ገይሮም ኣይፈልጥዎን እዮም ማለት ኣብ ባይታ ኤርትራ ተሳዒሩ ይፈልጥን ይበኦም ስለዚ ትማል ድማ ንስያ ትሒንዎም ሕጂ እውን በታ ንእሽተይ ፀባብ ርእሶም ክሓስብዎ ከለዉ ነገራት ኣይርድኦምኒ I really hope ንዓታቶም ከረድእ ዝኽእል ዓይነት ቋንቋ ክጥቀም ዝኽእል ሓይሊ ናብኦም ተመፀ ምናልባት ነቲ ናትና ወገን ግን ከረድኦም ዝኽእል እቲ ሰራዊት ናቶም እንታይ ዓይነት ሰራዊት ምዃኑ እንታይ ዓይነት ዓቕሚ ከም ዘለዎን ብርሃነ ልፍዓተይ በኣምሓርኛ እንተዝገብራ እኳ ደስ ምበለኒ እዚኣ ስምዕዋ
ኢኮኖሚ አብይ አሕመድ ንኤርትራ ይትረፍ ንኤርትራስ ንፋኖ ክስዕረ ይኽእል ስለዚ ናይ ሚድያ ጋጋታ ናይ ትርኢታት ገለ ምናምናት ኣለዉ ኣመረቕኩ ግዛዕ ጀነራልነት ማዕረግ ሃውኩ ገለ ልብሉ ድራማታት ኣለዉ እዮም ኣባይታ ግን ሰራዊት አብይ አሕመድ ወይ ከዓ ሰራዊት ብልጽግና ኦሮሞ ንዓሰብ ናይ ምውራር ዓቕሚ የብሉ ተገይሩ ከዓ ይቅርሰም እዩ ኣይኽእልን ኣብ ዝተወሰነ ሰሙናት ቤተ መንግስቱ ክምንጠል እዩ ከማእቲ ገይሩ ኣብ ዝተወሰነ ሰሙናት ሓንቲ ዓረር ላብ ኤርትራ ተተኪሱ ሓንቲ ስዳሮ ላብ መሬት ኤርትራ ተኣትዩ ኣብ ውሽጢ ሰሙናት ምናልባት እውን ኣብ ውሽጢ 2 ወርሒ 4 ኪሎ ቤተ መንግስት ክምንጠል እዩ ስለዚ ናይ ምግባር ዓቕሚ የብሉ ኣይገብራ እዩ هم خمسة وانتهي مرة قاعد له زلوا زنوري زلنا أنا أبي أحمد نايم وقع عقمي إيكونوميو مورالو دبلوماسيو جاتهم بملو تدماميرهم سيم زريخة سلز بينا إيكونوميو أبي أحمد نيرترا يترف نيرترا سنفانو خسعره يخل سلزي تزربا ذا برهان زبلايا توم قريصهم كم زجيرهم صبوا جيرهم نتزم نبز ملكته دسدوا زلوا دما كم عبي أبركته يزريانه مهنياتنا وقت انترفيوات سلزخونه نتي انترفيوات نحن خمن جبرن دينا بزوج زي كابتن وين انترفيو قريص كتاجد داس نجر ناب شركة جبر مفتانجن I really hope هذا جزء زي ميديا زي أبيرترا هذا عسرت سب زناتنا ميديا مالتي اندهر إدمه بنا هذا عسرت تمهرنا ما ينفع قصيرنا نزح حبريتا زكسر حلنا منه حدا جزي I don't know عسرت عمد ديو لا عسرت عمد تخوي نسي أنا نبع على الميديا كل كون إلى زعمن ناقل أبتوسنا جزي من ساعتنا يرترا كم دليتهم كسر حلا بزغلو إنترنت مساتوي كوشت عدهم كسر حلنا مقالو نتحجز كسر هو مقالو أبزح الجوان أبكم يلا بحفشة نزلنا جرز قريس كانت على خابز بتكسم أزخ القوام كتسمع مقال عزيا قداسي أبزون نتناي فانو زارب وزلوس كسمو እንግዲህ ከፋኖ በኩል መግለጫዎች ተሰጥተዋል ይሄንን ጉዳይ በራሳችን ነው ያደረግነው ፋኖ ጠንካራ አይደለም ለማለት ነው ሻዕቢያ እና ህወሓት ከጀርባ አለው የሚባለው እንጂ ራሳችን ነው ሚሽኑን የፈጸምነው የሚል መረጃ ወጥቷል በመንግስት በኩል ያየሁት መንግስት በራሱ ሳይሆን በመንግስት ደጋፊዎች በኩል ሻዕቢያ ኮሎኔሎች ተማረኩ አብረው ሲዋጉ የነበሩ የቲፒኤልኤፍ ተማረኩ የሚል አለ እንግዲህ አየር ላይ ያሉ ወሬዎች በሐፈሻ እንታይም ዝብል ዘለው እቲ ፋኖ ብምስ ህወሓትን ምስ ሻዕቢያን ርክብ ኣለዎ ዝብል ዘረባ ብዘይ በቲ ናይ ብልፅግና ወገን ዳርጋ ከም ዝሰፍሐ ፕሮፓጋንዳ እዩ ዝግበረሉ ዘሎ ምክንያቱ እቲ ዘጋጥሞም ዘሎ ስዕረት ክወሓጠሎም ስለዘይከኣለ ነዚ ጉዳይ እዚ ግን ብክልተ መንገዲ ክንሪኦ ኢና ሓደ بوجن تجراي ملسك وحبل جميل له حدا جنرال لا تجراي ملسي يقول له له كوينات له لما أنا سمعهم ما نقري بتعم بزقر من قدي سراويت CDF تساتي في ناي تجراي سراويت تساتي في الليل أنا ويرو فيديو بفيديو بتايم بميديا بجزء ده بقلمتات بدوكيومنتر فيلم خوص ويدالو ولا كاب حدا كاب شيخ صار شيخ 500 حايلنا 24 تساتي فيله تزقرم نقرقن كسع خنديناي كم السبخ هو من تمسددوم كسع خنديناي كم زردوم بقالمت ايقون بنامن كزارو فقادنيا زي مخانو تموت التمارخ ماتكو تمارخ سمزلوم بقالمت ايقون بميدياس قريوم كزارو كسع خنديناي وغيرهم محراز له كوينات له لما أنا سمعهم ما نقري بحفش أتي زلو دراماتات كم زنروية زلناينا بزون حنت زربا سميع اللغوسك كن سمعت راي أتنا كم زحبرنا مسفانو لسرح هذا جوجل لنا يقدف نايمو كنات يقدف كم زلو تحضرنا لنا سلازي زم مكونات مسفانو خينهم لسرحو ترايزي كنس زم ماخرو مخانون فريقنا لنا مالتي زياتهم أبز حلفة عمد زمسو عمد غيرهم اللوت شحاتهم نيرهم حجي عندنا خا طيارهم تيوم وديهم كيدهم شحات خا مسيهم اللو مالتي زياتهم كان حجي كاب كورنيل علي كوينهم كنت جرانات كم زلوهم شو عت خاني كورنيلات مخانهم الرجاجنا لنا
ነቶም ምንጭታትና ሽሞም ክህቡና ሓቲትና ግን ሕጂ ኣብሽም ገለ ፀገም ኣሎ ምክንያት ኣብሽም እንታይ ኣሎ ሓደ ወላ ካብ ኤርትራ ከም ዝመፁ ኣይ ዝሕበርኒ ግን ትምሓርኛ ናቶም ስለ ዝሳበር እዮም ዝፈልጥዎ እምበር ካልኣይ ነገር ከዓኒ ብሽሞም ዘይኮነ ብደይ ሽሞም ታሴራ ዝወፀሎም ማለት መታንቲ ሽሞም ከይፍለጥ ታሴራ ከም ዝወፀሎም ኣብኡ ብቐንዱ ግን ዳርጋ ነቲ ፋኖ ምኽሪ ናይ ደባይ ኩናት የካፍልዎም እንደገና እውን እቲ መስርሕ ናይቲ ኩናት ይመርሑ ምህላውን ፈይጥና ስለዚ ከም ትሰምዕዎ ዘለኹም ቦጋ ቢልካ ዝበሃል ዘረባ ክኸውን ከም ዝኽእል ግምት ኣሎ ግን ተሓቂ እኮ ሻዕብያ ንፋኖ ከም ዝሕግዞ እኮ ምስጢር እውን ኣይኮነን ኣወል እኮ ነጊርዎም እዩ ሻዕብያ ፋኖን አስታጠቀችብን ይለናል አዎ አስታጥቀንለታል ያስታጠቅንለት ግን አንተ ብለህ ነው ስሙት የሚለው ስሙት ሊማት ላይ ክብል ከሲሱሎ እያለ ከሰሰ ሻዕብያ ፋኖን አስታጠቀችብኝ እያለ ከሰሰን ስሙት መልሰይ ድማ እንሆ መልሴ ደግሞ እንሆ ወይ ዓሊምና የምን አውነት ነው አስታጥቀናቸዋል ፈረቃን ምን ይሉና አብይ ማን አስታጥቆን ማን ብሎን ነው አብይ ራሱ ብሎን ያስታጠቅናቸው 10,000 ሰራዊት አሰልጠነለታል አለ አዎ አስታጥቀንለታል አስታጥቀናቸዋል ያስታጠቀን ግን አብይ ራሱ ብሎ ነው ስሙት አህመድ ሀገራዊ ሰራዊት የብለኝ አብይ አህመድ የሀገር ሰራዊት የለኝም ሀገራዊ ሰራዊት የለኝም ትግራይ ድማ ይተመሕረንን ያ ትግራይ ድማ አትለቀኝም ወዳፌ ተነልኝ ብሎ አለኝ ሀገራዊ ሰራዊት كم زياجر كازانا أول سعيد بعلو كبام حرنيا جير لهم دي بلا جيرهم ديم زي قبابل ولا زلو سلزي أول سعيد هذا راح كتسل كما جير كام غنياتو نتي ميديا ناراتيف شيب أب مقبار اتزبالة أسرح بزي من قد جير كتبهم كاللغايو من البات نقرأ من قدنا سحاق ونسلزد لنا هانت كوس هالكم أبزي زروا زلو كباقن زعبات صمدو كلتا نقر كن الريخن فتن مجمريا ጌታቸው ረዳ ከምዝሎ መኸይ ተበላሽው እንታይ ይልን ይርሱ ተወሰነ ኢንፎርሜሽን ውን ዘለኒ ትርክብ ተጠናክረሎ ምጥርጣራት ለይ ነው ይሄ ግዜ እንዲና ታይቱ ነርና ከም ገርኩም ና ዝባህል ነገር ኣሎ ይትረፍዶ ፖለቲከኛታት ሲቪሊያንስ መጽኦም እዚ ከተጥፎና ሓሲቦም ነርኩም همزي كتصنفنا ناب بحر كتصدنا مالت بموقتون سبسلطانات زارو زرواتاتون نابنا تقصره ناب زي هون نغرات ناتولو هنتات ترطارات كلهم زخل بدنبك نفلط مثلا حزب تግራይ ይሁን ሙሉ ህዝብ ኢትዮጵያ ክፈልጦ ዝግባው በወገን ህዝብ ኤርትራ هم عين ترطارات ምህላው ብዙሕ ትጥርጣረ ግን መሰረት ይውሉን مش መጽአት ህዝቢ ሁሉ ነገር will decide to regroup and try to do something stupid بحفش كم تري وزلهم اب صمدو خمزلومي صر صمدو كزارب كله قدم ግን ነቲ ጽምዶ ዝበሃል ካብቶም ቀልጢፉ ዝደፍዓሉ ዝነበረዩ አይ ቲንክ ሲራክ ባህል ብርማ ጽቦ ዝኾነ ኤክስፖዚንግ ስራሕ አቤክስ ግበር ዘሎ ኣብ ስራሕ እዩ ምናይ መወዳታ በወገን ትግራይ ዘላ ምስ ኤርትራ ስለተሓዝ በዚያ ጌርና ናብ ኤርትራ ሰግሪና العلس نيرترا أزيوز قد السبي مثل يولما نيرترا تتحلق كوت جم يقولون هزوا وتخينتي إرترا وينزل علوه تزقرب زلوا ناي بروباغندا نمنتاي نحنا ما بدها أبينا بتعم زهزن زوم زي مثلا نهزو تقرأ كتف زغل أجندة بتجار وخزر مقوار يتشزي خالي زجر مالتي بلسقنا أورومو مسؤولنا حب ريحش النازل زي سمعوا موجنات اللومو أو زلك تعانت موراليزي دخمات خنكون يزدلنا سلز دخمات خنكون مسخات ولا اللي خنا حدا مسرع بزخونه أب زين رينا حنتي كم مسحقنيش رينا نبتناتنا كنحلفنا ማይ ሚኒስትሮም ብጥንቆላ ዲን ጠንቋሊት ፓስተሩን ንኢትዮጵያ ብጥንቆላ ዝመርሕዋ ዘሎ ኣፎም ዘየፅረዩ ሰበስልጣን ንኽድ ከነመዛዝኒና ከምዚኦም ዝበለ ዕድለኛ ይርአኹን ኢደ እግሪ ዘይብልካዶ ሚልዮናት ዝኽፈሎ ስራሕቲ ጉናዕ ኢኻ ደቀይ ሕጂ ምርጫ ካብዚኦም 4 ዮም ዓይና እዩ ትዝበለፅ እስከምረፁ እዚኣ ኣመሓዳሪት ናይ ኣዲስ ኣበባ እታ ኣዳነች ኣበበ ትበሃል በእንግሊዝ ከዛራቡ ዝፍትንዎ ዘለው እዩ Before I reflect on the question, let me mention one issue that makes me flagship
flat sheet project to complete it in the next. I'll come to the beautiful. I look forward to the مرجعناتكم صحفيكم جولاي حج زارب زلو fruitful discussion and cooperation that will result from this visit and contribute to the peace. We are not going to change our society alone. We need our neighbors and others. So we are not leave after that we started again back to work together. So maybe after we'll benefit each other. We need each other because we know. National level road length is increased from 37,000 2002-3 to 100,000 2011-12. My favorite is that you got halafia. Density increased from 33.65 kilometer per thousand in 2002-3 to 90.9 kilometer per thousand in 2011-12. Oh my God! I mean, it's بحكي ده ساقن دي جدا بس إني حرارة زي مسح كايساني ليه أمتيركم زلهم. أوكي هجي نابتي ናይ ዓድና ክንሰግሪና ቅድሚናብቲ ፅቡቅ ነገር ምስጋርና ግን በዚያ እስከንጅምር ሓዋላስ ሽማስ ተደናግረና ኮይና ትስማዓና ምዕብል ተለመና እንደ ሕጂ እዚኣስ ቁርብሲ ከምዚ እንተንወፃላ ደስ ንበለኒ ማስ ምፅእ ምስ በልካ ክትዕገዝ በዝን ገለና ክሳዕ ገብረና ፅባቅቲ እያ ግን 12 ዓመት ተተሓዊልካስ ንነብስኻ ምሕተታ ወይ ክንዱ ናይ ስደት ግዜ ኻስ ኣብ ደገር ለሓውኻ ተሓዊልልካስ ገለ ምናልባት ዝሕወለሉ ደሎ ሰብ ክበኣሰና ክእል ኸውን ግን ርእሶ ነባራብሮኻ ግዜኡ ኮይኑ ስማዓኒ ማለት እዩ ሰምሃር መፂኻስ ንፍዕቲ እያ ኮሌጅ ትምህርቲ ፀኒሕካ ዩኒቨርሲቲ ክትቅፅል ክሳብ ትወድእ ትምህርቲ ፋሚሊ ተሓገዘ ክስዓብ ነገር ትምህርቲ ተመረቅ ተረአ ሓገዘካ ሃልዩ ግን የጋጌክ ይደሎ ማለት እዩ ኣነ ዳድኳን ክሰርሕ ክእል ዓመት ተሞክሮ ገይረ ብድሕሪኡ يشتكيس كخفت تحجزني حلال نجاري جن ولا حد سرح يبلك عليه يبلك عن نزع من التحويل اللي يكتب الجن ولا حد خطي أبصر ياخذ ندل من دلسي من الوقت في الدي هاي كل وقت يعني مالتي الصبح الرم له الرم له أنا نزع من مالتي يا زقال زيا هانتين كنا بحكي زربا تبغ مجلس زليا نجار كويني سمع عن تا حوالات تبلسي نتعلم مناسي فورمالايز اندي اجيرات زلا تفكلي زلو بزي قال عالم نحدا سبسي اوكي دحان اقلقل نجر تعدلات سلا زي اللي إلنا شلل نبلو لنديو جن ماي جودنس ريلي ولا كونا بوكو تحولاس ابير تران تزخونو كيز بلاني نبير تراسي نسترانا نجرس نحولنينا اتا بير تراز حيال زحولتي ابتنا يرترا قطباي زحلخ إذا أبقى العالم زحول زلو جنزب كخن منتاي جنزب أكال هجرات كباي نجر تحولا السبب يرترا نخنا برزد لنا بكال هجر زدين النبي نسلو زغني نجز أخرايم لنا قالوا تبعي بزوجتي عبد كال هجرات زحول كويني سمعني ويستانا كعبد سمع عمر أنا كوقت زراعة بيرترا سلزلونا يرترايتي حولاناتي جن ماي جودنس عسرت السب حدا من سيسي بفر لا يبع الوغاندا أنت اللغينو سريحس كنا برغلينو تحولات بزل خاص ولا وهل الكاس قال لنا جر جبر كتب لوسي أي كعلن ديو أقل خاد سمع كواس ولا تسرح كاكو تروح بدأ جنزب سترقم زي باللغينو واو ناي بحكي لمستنا يا عمري نقول يوم كاس سمع كواس كابزنا حولوا لمسي أبي على أوغندا صراحة يعني جزار لهم كاسمي ولا بيتوبيا these people are paralyzed زيهم سبازياتهم لم يسميهم رميس كايمي هاو هاوي حفت خاطوينو ترمي يسميهم يتزعزن كفالك حسيتناتهم ويك أفكاريتناتهم عب إثيوبيا ويا عب جلزلا صراحتني أنا جزاء غيرهم لا دلوا خال يسمعكم واو سبحان الله متى أساس صراحتني أنا خبز قبر لا تيود مزقفها I don't know but this is really زحزني جن إزي عبد الجزور اللي بكلا هنرخ لنا أو وش زور لما نسي كان تايم مسلس كان اسمع كلا بلا يتغاب بباتر تغير ماليتي تاركت كبغميت ونجف انتين لنا
ዛሮኬት ሰስት አገደስ ክፋላት ኣለዋ ዞም ክፋላት እዚኦም ሄድ በሃል እዛ ሄድ ንፋስ ንክጨድድ ነዛሮኬት ይጠቅማ ማለት እዩ ናብዚያ ተኺድናኻ እዚን ክልተ ኣዘናብዚያ ዘለዋ ፊን በhala ዞም ፊን ዚያኻ ታሮኬት ባላንሳ ንክትሕሉ እጊንካ ንፋስ ንክጨድድ ይጠቅመልና ማለት እዩ ታ መሳልሰይቲ ኣገዳሲት ክፋል ናይ ዛሮኬት ካ ኖዝል ወይ ካ ከምዚ ኣብ ትግርኛ ክትርጎም ከሎ ኣፍንጫ እያ ትበሃል እዚ ማለት ካ እቲ ብሓይሊ መፂስ ኣብ ክንዲ ብሓንሳብ ዝኸይድ ኣብዚ ዓጊታ ብቐስ ከም ዝወፅእ እቲ ብሓይሊ ሽዑ ብፀቢ ክወፅእ ከሎ ሓይሊ ይብርትዕ እሞ ስፒድ ይውስኽ እጊንካ ዲስታንስ ካ ምስ ይውስኽ ማለት እዩ ነዛ ዘለናዮ ቦታ ወይ ታ ክንውንጭፈላ ሓሲብና ዘለና ቦታ ሴሌክት ንገብራ እሞ ናታ ኣቲቱድ ኤንድ ናቲቱድ ናታ ሒዝናተና እምበር እዚኣ ናይ ኖርዝ ኮይና ካብዛ ኖርዝ ዘላ ፖዚሽን ከምዚኣ ጌርና ነታ ደለናዮ ቦታ ነስተኻኽላ ኣስተኻኺልና ሽዑ መእሰር ላታ ብዚኣ ትእሰር ታርጌት ትኸውን ማለት እዩ ከም ካልእ ምስ ወላዕናያ እዚ ኬሚካል እንታይ ይጠቕመና እዛ ሮኬት ምስ ወላዕናያ ብግራፋይት ሾርት ገይሩ እንታ ሮኬት ንክትውንጨፍ ይሕግዘና ማለት እዩ ሰሪሕሎ ጀመርታ ስሜ ሚልዮን ሰምሶም ይበሃል ዝመፀ ኩሉ ዓዲ ከዓ ንዞባ ደቀ መሓረ እዚ ሕጂ ኣቕሪብየ ዘለኹ ሙሁዞ ከዓኒ ኤሌክትሮማግኔት እዩ መጀመርታ ዝኾነ መኪና ብናፍታ ይኹን በንዚን ብዝተፈላለዩ ነገራት እያ ፈሰስቲ እያ ትኸይድ እዛ ኣነ ኣቕሪብያ ዘለኹ ግን ብፀሓይ ትኸይድ ማለት እዩ ብቐትሪ ብፀሓይ ክትከይድ ኮላ እዚ ቪድዮ ትሪእዎ ዘለኹም ካብ ሪሊንክ ይመፅኡ ናይ ሪሊንክ ሲ ካብዛ ኩርሲ ሓፊለ የቐኒየልና ነዚ ዝገበርኩምልና ይብሎም ኣለኹ ስለምንታይ እዞም ህፃናት እዚኣቶም ሚድያ ዓብ ተራ እዩ ዘለዎ ነዞም ህፃናት እዚኣቶም ኣብ ደቀ መሓረ ድያ ብገለ ይሰርሕዎ እንተለዉ ማንም ክሪኦ ይክእልኒ የስ መንግስቲ ዕድላት ክቦም ይኽእል ግን ከምዚ ኢሉ ብሚድያ ክመፅእ ከሎ ኣብዚ ምዕብል ዓለም ኣብ ሚድያ ዕድል ክትረክብ ማራይ ሓጋዝ ኢንቨስተር ንክትረክብ ድዩ ኣቴንሽን ንክትረክብ ድዩ ስለዚ ነዚ ቦታ እዚ ኣብ ዘለዎ ቦታ ቀዲሖም ናብ ህዝቢ ዘምፅዎ ዘለዉ ዓብ ስራሕ ትሰርሑ ኣለኹም ኣምላኽ ነቲ ትኸድዎ ዘሎ ጉዕዞ ውፅኢት የምፃልኩም ሰብኣይ ርእኒ ከምዚ ሙዚቃ ወይ ደርፊ ተኮይኑ ሰብ ዝርኢ መብዛሕትኡ ግዜ ስለዚ ዋጋ ከፊሎም ስለ ዝገብርዎ ዘለዉ ዓብ ሓገዝ ሰብስክራይብ ጌርኩም ደግፎም ኣተባብዕዎም ብፍላይ ከምዚ ክገብሩ ከለዉ ተፀሚምና ንርኣዮም እንታን ሕልፍ ዘብላ ዘለኹ ኣብ ከይድኩም ስምዕዎ ቨሪ ኢንትረስቲንግ ቪድዮ ስለ ዝኾነ ከም ንሪኦ ዘለና ናይ ብሓቂ እቲ ክሬቲቪቲ ኣብ ፋሽን ኣብዚ ናይ ኢኖቬሽን ኣብ ክሬቲቪቲ ዘሎ ኩነታት ናይ ብሓቂ ተስፋ ዝህብ እዩ ከምዚ ኢሉ ዝቕፅል ዘሎ እዞም ህፃናት እዚኣቶም ቅድሚ 5 ዓመት ከምዚኦም ዝነበሩ ህፃናት ሎሚ ኣብ ከመይ ኩነታት ኣለው ምክትታል ማለት እቲ ዘቕርብዎ ሓሳባሲ ከም ሓሳብ ኮይኑ ጥራይ ድዩ ወይስ ናብ ትግባረ ክኸይድ ይኽእል ኣነ እንታይ ኢለ ኮሜንት ፅሒፈሎም ኣለኹ መፃኢት ናይ ኤርትራ ኣብ ደቃዩ ክበሃል ከሎ እዚ ንሪኦ ዘለና እዩ መፃኢና ኣብዚኦም እዩ ዝምርኮስ እዞም ህፃናት እዚኣቶም መብዛሕትኡ ግዜ ህፃን እዩ በሊሕ ሓሳብ ሒዙ ዝመፅእ ምክንያቱ እዚ ይከውን እዩ ምሽ ብላካ ሰብ ተስፋ ትቆርፅ ኢኻ ህፃናት ግን ከምኡ ይስምዖምኒ ኩሉ ነገር ዝከኣል እዩ ዝመስሎ ስለዚ ነቲ ናይ ህፃን ባህሪ ናይ ፈጠራውነት ምስቲ ቀረባት ናይ ፀጋታት ወላቲ መንግስቲ ኤርትራ ምስ ዘለዎ ሕፅረታት ነዞም ህፃናት እዚኣቶም ነዞም በላሕቲ ጥራይሲ ፍሉይ ወርክሾባት ገይሩ ኣባቶም ክምዕብልሉ ዝኽእሉ ዕድላት ይህሉ ኸውን ካብ ዜሮ ተበጊሶም ከምዚ ኢሎም ክመፅኡን ኣይመስለንን ኣነ ብሓፈሻ ግን እዞም ህፃናት እዚኣቶም ዝበግስዎ ዘለዉ ሓሳባት ንኣብነት እዚ ናይ ሮኬታት ገለ ዝብል ዘሎ ምክልኻል ወሲዱ ይገብሮ ኸውን ኣነ ግምት ናተይ ባለፃነ ጥራይ ማንም ሰብ ክሓስቦ ዝኽእል ስለ ዝኾነ ምክልኻል ናቱ ናይ ኢንዱስትሪ ናይ ኣፅዋር ገይሩ ንዓታቶም ወሲዱ ብፍላይ እዚ ናይ ወታደራዊ ቴክኖሎጂስ ወሲድካ ከመይ ጌርካ ኣብ ባይታ ከተሰጋግሮ ትኽእል ካብቲ ካልኦት ምናልባት ካብ በዓል ቻይና ዲገለ ኤክስፐርት ኣምፂኻ ድማ ነዚ ሒዞሞ ዘለዉ ከመይ ገይሮም ኣብ ስልጡን ዝኾነ ፕሮጀክታት ከሰጋግርዎ ይኽእሉ ስለዚ ኣነ ነዚ ኩነታት እዚ እቲ መንግስቲ ኤርትራ ዝዓረ ቆላሕታ ሂቡ ብርግፅ ብሚድያ ደረጃ ይመፅእ ስለ ዘሎ መንግስቲ እውን ብቐሊሉ ሓንታ ይገብሮን እዩ ዘሎ ክንብል ኣይንኽእል ኢና ዝኣክል ኣቴንሽን ይበሎ ኣብ ብዙሕ መድረኻት ድማ ኣብ ፌስቲቫላት ይኹን ኣብ ካልእ ከምዚ ንሕና ንክንርዮ ዕድላት ዘውህብ ዘለውን ኣካል ናይቲ ቆላሕታ ዝግበረሎም ዘሎ ካብ ዜሮ ተበጊሱ ከምዚ ዓይነት ፕሮጀክታት ንክህሉ እውን ኣብ ማይ ተፈቕደን ሎንግ ስቶሪ ሾርት ነቲ ዛንታ ሕፅር ኣቢልና እስከ ንእሽተይ ከስማዕኩም ከምኡውን ኣብ ግዜ ቀትሪ ባትሪና ካብ ናይ ኤሌክትሮኒክስ ኬና ብ 5 ብ10 ንመልኣ ብፀሓይ መገዲ ብፀሓይ ውፅዓት ክንመልኦ ንኽእል ኢና ከምኡውን እዚ ባትሪ መሊኡ ኣይመሊኡ ኣገልግሎት ማሃብ ዘይክህብ ይኽእል እዩ ቀጣ እዚኣ ካብ ፀሓይ ከም ዝሰርሓልና ክንገብር ንኽእል ኢና ማለት እዩ እዚ ሓሳብ እዚኣ ኣዴታትና ክለውሳ ከለዋ ገሊአን ድን ክብላ ከለዋ ገለስ ዝብሩ እዚኣ ትሪያ ዘለኹ ድማ
عيلا مستقعدسي تحمدناتو مسقعتوس بسكالا ديبوم يوردو اتندلي زلنا حمد ويدما توم نديبوم زلنا سبات كم ديجرنا أبزي بوتا زبمسكال كنديبوم ويدما هنوردو مخيل مالتي إذا سبيد أدما كوجدلي هنياتو تعند كتصعنقلا تناتا سبيد كوجدلناي مالتي دي كيف اليوم زمهاره هدي مقراتنا بحكي دسك بلو خوالات ملكتنا تم سبيد جينا عملت بزح سب كيف التقلي فتنتنا تمالتيو زي تي كند من تاي مستي ليتس سب تكنولوجي تسرح تقين بزح زي قام انجليش نغطقام يقدد معناتو فيزيكس ندحر قينو تطقام زلو وي ون كيمستري وي ون كالنا تكنولوجي بانجليش سلازنبو مسحت زي نا بانجليش توصدوم زلو سيو this is genius نزيوم سبازياتهم I really hope دحر 5-6 عامات زيوم سبازياتهم نتي اندسترينا ኤርትራ ኣብ مقلاس عبقረ ክጻወቱ ዝኽእሉ እዮም ናሽቲል ካዘና ነገር የለን ዚያቶም ተሓሳብ አንቂዶሞ ዘለው ናብ ባይታ ክትግበረሉ ዝኽእል ኩልና ክንጉስጉሰሉ ዘለና ኢና ሪኢኻ ወቃ በቃ ብጣዕሚ ጽቡቕ ያ ንፍዓት እዮም ኤርትራ ኢልካ መሕላፍ ኣብዚ ቻነል ትዝቐለለ ኢና ግን ኣነኻ ነቶም ኤርትራ ዘሎ ዝካተሉ ክገብሩ ዝኽእሉ ዓቕሚ ዘለዎም መንግስቲ ጥራይ ዘይኮነ ግለሰባት ካላት ኣለዎ ገለ ነዞም ሰባት እዚኣቶም ስፖንሰርሺፕ ገይሮም ድዮም ካልእ ክሕግዝዎም እውን ፃውዒት ንገብር ማለት እዩ ምክንያቱ ዓቕሚ ናይ ሰብ እዞም ቆልዑ እዚኦም ተተባቢዕካዮም ናብ ዝለዓለ ደረጃ ክበፅሑ ይኽእሉ እዮም ትካላት እንተዘለዋ ብኤርትራ ናይ ኣብነት ናይ ብሕቲ ትካላት ናይ ኢንጂነሪንግ ናይ ገለ ነዚኦም እናተጓያይካ ኢኻ ትሕዞም ታለንት እዩ እዚ ታለንት ሒዝካ ድማ ታለንት እዩ ዝዕውተካ ፅባሕ ንጎ ብሓፈሻ I'm really happy نزو كنتات كرخلوخو أب موداتا ناب مساخاتكم من البا شيرك غبراز دلي زاتري وازلهم You may discover the Dahlak archipelago off the coast of Eritrea. Being part of Eritrea, a country with the Dahlak archipelago is not very touristic despite its obvious beauty. It consists of more than 100 islands, of which only 3 are permanently inhabited. All of them can be reached via the port of Massawa, the largest town on the nearby mainland. Boats cross first to the largest island, Dahlak Kebir, from where you can continue on to the other 2 inhabited islands despite its obvious. أنس هذا جزيسي إذا هاجر ناس بردو نبي حكت حزب ناسي تبغى يراس تماغير والله يتبغى ناتانتي كله كنا تاتانتي I'm really continuously being shocked تتبغى أنا إذا هاجرنا حقهم يوم حرم كبلهم كندزي أجات هذا اللي هاجر إذا بعلو كوي توريزم ده هلاك رئيسي أبتك بابي زلوا بوتاسي توريزم ناير تراس كند من تاي potential كم زلوا مفلات يدلي سلازي ده جزء اللي غير تراوي أبوشت زلوا كسر حلالو دقة زلها أبسخون على امتكال كتجبر تحسب زلها think أبعد خاخد جبرة تخل because the potential أبزز الرعاية أتسأجع أبزز زلوا زي tourism ناي resorts ناي جلمله is massive سعودية بتزلها تتجزجستلا جبت تتجزجستلا قربتنا إثيوبيا نزل على ما بوجا إن برنغون السودان مستزلنا في الليات we have such زبير تراس أبس بوكنا بريكنا بالكلنا كابس معدة كونه أبايتان ريو زلنا أجاتاتيو إذا أجاتات زي وحس هجر استرجع هجر مسكونه بقليل ناب قط أباكت كيرو تخل سلزخونه هذا راهم نهاجركم صباغنا تفليتكم كما يجرنا أنا مع بلاب زبل كلنا رعبنا أنا وخنسرح نزوم مسأنات قد مزرعنا يوم دم عملاق حق زوم نحن دم كانت تبابعهم هلو مارس أبز خدة لايك جبرو شير جبرو ريتوغ من حسابكم من جلوس نابلكم مزات أم تدرفوا قد فكم